بسم الله وولد ومنفس قدوس أهادو أملاك هادر لا إليها قال سقاكونا وتولد منيا قال سقاكونا قال سقاكونا قال سقاكونا وتولد منيا كريستوس تنسعى موتان بعبي عيل وسلطان أسرو لسيطان أكازو لعدا سلام ميزي سيكون سلام سقاط ተወሳኺ ጥቕሲ ካብ መፅሓፍ ቅዱስ ዝጠቕስዎ ከነልዕል ባዕሉ ኣምላኽናን መድሕናን ኢየሱስ ክርስቶስ ዝተናገሮ ቃል እዩ ኣብቲ ዮሃንስ ወንጌል ምዕራፍ 14 ቁፅሪ 6 ዘሎ ማለት እዩ ኣነ እቲ ፍኖተ ፅድቂ ወሂወት ንዝበሎ ቃል እንታይ ማለት እዩ ንምንታይ ከምኡ ኢሉ ተናጊሩ ትርጉሞ ኸ እንታይ እዩ መምህርናኹ ከምዚ ኣብ ወንጀለ ዮሃንስ ዝተጠቕሰ ኣነ ውእቱ ፍነተ ፅድቂ ወሂወት ኢሉ ማለት እዩ ኣነ ውእቱ ፍነተ ፅድቂ ወሂወት ኣብ ግእዙ ከምዚ ይብል ማለት እዩ ኣነ ናይ ፅድቅን ህወትን መገዲ ኣነ እየ ይብል ማለት እዩ ክርስቶስ ኣምላኽና እዚ ቃል እዚ ዝተናገሮ ግና እንታይ እዩ እንተዳ ኢልና ንዓይ ኣምላኽ ወዲ ኣምላኽ እንተዘይኢልኩም ብናተይ ኣምላክነት እንተዘይኣሚንኩም ናብ ኣቦ ክትፈልጥዎ ይትኽእሉን ኢኹም ምክንያቱ እንታይ ኢና ንብል ማለት እዩ ምስጢረ ስላሴ እግዚኣብሔር ኣብ ወላዲ ወልድ ተወላዲ መንፈስ ቅዱስ ድማ ሰራፂ ኢና ንብል ማለት እዩ ስለዚ ንዓይ ንእግዚኣብሔር ወልድ ብዝተፈለየ ኣካለይ ማለት ስጋ ለቢሰ ስጋ ተዋሂደ ከምዚ መፃኹ እንድሕር ዘይ ኣሚንኩም ነቲ ዝለኣኸኒ እግዚኣብሔር ኣብ ድማ ኣይትፈልጡዎን ኢኹም ብምባል ክርስቶስ ኣምላኽና ነዚ ምሂሩ ማለት እዩ ከምኡ ድማ ኣነ ኢሉ ማለት እዩ ናይ ሓቅን ህይወትን መገዲ እ ክብል እንከሎ ድማ ናይ ምስጢር ሓደነትን ሰለስትነትን ጀማሪ ኣነ እየ ማለት እዩ ምክንያቱ ክርስቶስ ኣምላኽና ወንጀለ ማቴዎስ ምዕራፍ 3 እንድሕር ድኣ ተመልኪትና ቁፅ 17 እንታይ እዩ ዝብል ማለት እዩ ክርስቶስ ኣምላኽና ወሰቢሃ ወፃ እማይ ተርህወለቱ ሰማይ ይብል ማለት እዩ ክርስቶስ ኣምላኽና ተጠሚቑ ካብ ማይ ምስ ወፀ ሰማይ ተኸፍተ ይብል ማለት እዩ እንሆ እግዚኣብሔር ኣምላኽ ከዓ እንታይ ኢሉ ተናጊሩ ማለት እዩ ዝንቱ እቲ ወልድ እዛ ኣፍቅር ዘበቱ ሰመርኩ ኢሉ ማለት እዩ እንሆ ኣብኡ ህልው ኮይነ ብህልውና ንተዋህዶ ዝመረፅክዎ ምስኡ ሓደ ዝኾንኩ ዘፍቅሮ ወደይ ንሱ ኢሉ ማለት እዩ ስለዚ እንታይ ማለት እዩ ሓድነቱ ኣብዚ ብስም ብግብሪ ብኣካል ሰለስተ እኳ እንተተኾኑ ብባህርኦም ብፍቓዶም ብመለኮቶም ድማ ሓደ ምዃኖም ንኸረድእ ዝንቱ እቲ ወልድየ ኢሉ ማለት እዩ እግዚኣብሔር መንፈስ ቅዱስ ድማ ብኣምሳል ርግቢ ርግቢ ኮይኑ ዘይኮነ ብኣምሳል ርግቢ ኣብ ልዕሊ ጎይታናን ኣምላኽናን መድሓይናን ኢየሱስ ክርስቶስ ወረደ ስለዚ ናይ ሓድነትን ሰለስትነትን መምህር ወይ ከዓ ገላፂ ኣነ እየ ኢሉ ማለት እዩ ክርስቶስ ኣምላኽና ቅድሚ ካብ ኣዴና ቅድስቲ ድንግል ማርያም ምላዱ ብሓድነቱን ብሰለስትነቱን ንእግዚኣብሔር ኣምላኽ ዝፈልጦ ኣይነበረን ማለት እዩ ስለዚ ክርስቶስ ኣምላኽና ግና
ናብዛ ዓለም እዚ መፅኡ ካብ ኣዴና ቅድስት ድንግል ማርያም ምስ ተወልደ ግና እንታይ ማለት እዩ ምስጢር ሓድነትን ሰለስትነትን ተገልፀ መገዲ ሂወት መገዲ ሓቂ ኣነ እየ ዝበለ ማለት ናይ ሓድነትን ሰለስትነትን መግለፂ ወይ ከዓ መምህር ኣነ እየ ከምኡ ድማ ናይ ትሩፋት ናይ ትሩፋት ማለት እዩ ናይ ትሩፋት መምህር ኣነ እየ ማለት ክርስቶስ ኣምላኽ ናብዛ ዓለም እዚ መፅኡ ቅድም ንድሕነት እዩ ማለት እዩ ንተበጃውነት እዩ ቀዳማይ ዳሕራይ ከእቲ ካልኣይ እንተዳ ኢልና ንትምህርቲ እዩ ማለት እዩ ንትምህርቲ ክርስቶስ ኣምላኽ ናብዛ ዓለም እዚ መፅኡ ካብ ልደት ኣትሒዙ ክሳብ ስቅለት ክሳብ ትንሳኤ ዝገበሮም ብምሉኦም እዚኣቶም ንዓና ንትምህርትና እዮም ማለት እዩ ስለዚ ንዓይ ኣብነት ጌርኩም እንተ ፀምኩም እንተ ፀለኹም እንተ ተፋቅርኩም እቕረ እንተ ተባሂልኩም ናበይ ማለት እዩ ናብ ኣቦ ክትከዱ ኢኹም ኢሉ ማለት እዩ ምክንያቱ ኣብ ኩሉ ኣብ ቅድስቲ ቤተ ክርስትያንና ዝፍፀም ስርዓት ክርስቶስ ኣምላኽና ዝመሃረና ስለ ዝኾነ ኣነ መምህር ናይ ህይወት እየ ኣነ ብዝመሃርክዎ ትምህርቲ ንምእመናን በቲ ዝመሃርክዎም ተመሪሖም ክኸዱ መንገዲ ህይወት እየ ናይ ህይወት መንገዲ ኣነ እየ ዝበለሉ እምበኣረይ ክርስቶስ ኣምላኽና ዘረኣየና ትምህርቲ ክርስቶስ ኣምላኽና ብቓልን ብግብርን ዘረኣየና ኩሉ ህይወት እዩ ሓቂ እዩ ድማ ስለዚ ነዚ ኸረድእ ክርስቶስ ኣምላኽና ኣነ ናይ ህይወትን ሓቅን መገዲ እየ በለ ይብል ማለት እዩ ሕጂ ቃል ብቓል እውን ድሕር ኢና ኣብ ወንጌል ዮሃንስ ምዕራፍ 6 ፍቕዲ 44 ሓደ ቃል ኣሎ ኣልቦ ዘይክል መፅአ ሃበየ እመ ይሰሃቦ ኣብ ዘፈንወኒ ዋኣነ ኣነእሶ ብዳሃሪት እለት ኢሉ ኣቦይ ዘምፅኦ እንተ ዘይኮይኑ ናባይ ክመፅእ ዝኽእል ወል ሓደ የለኒ ኣቦይ ብፍቕርን ብምሕረትን ዘየምፅኦ ናባይ ዝመፅ ወል ሓደ ነገር የለኒ እውን ኢሉ ኣብቲኣ ብዘይባይ ናብ ኣቦይ ትኸዱኒ ኢኹም ኢሉ ኣብዚኣ ከዓ እንታይ ኢሉ ብዘይ ኣቦ ናባይ ኣይትመፁን ኢኹም ኢሉ እውን ኣቦይ ብፍቕሪ ብምሕረት ዝሰሓቦት ዘይኮይኑ ናባይ ክመፅእ ዝኽእል ወል ሓደ ነገር የለን ኣነ ከዓ በታ ዳሕረዊት ዕለት እንታይ ክገብሩ እየ ብክብሪ ከተንስ እየ ኢሉ ማለት ስለዚ ተንሓሰባት ክልትአ ንድሕሪና ምስ ኣብ ናይ ብህልውና ዝነብር ብመዓር ዝምልኽ ኣምላኽ ምዃኑ እዩ ዝገልፅ ዘሎ ኣብቲ ብዘይባኣ ናብ ኣቦይ ትኸዱን ኢኹም ኢሎም ኣብ ወንጌልናት ምዕራፍ 14 ኣብታ ምዕራፍ 6 ፍቕዲ 44 ዘላ ቃል እንተርእና ኸዓ ኣቦይ ብምሕረት ዝፀውዑ እንተዘይኮይኑ ናባይ ክመፅእ ዝኽእል ሓደ ነገር የለን እዩ ስለዚ ናብኡ ክንመፅኻ ቦቦ ጌርና ኣቦ ብምሕረት ክፅውዕና ከም ዘለካ ይገልፀልና ኣሎ እዚ ማለት እንታይ ማለት እዩ ነቲ ኣብ ወንጌል ዮሃንስ ምዕራፍ 10 ኣብ ማእኸል ኢልዎ ዘሎ ኣነ ዋኣብ ኣሃዱ ንህና ኢሉ እዩ ኣናቦም ሕድና ኢሉ እዩ ምክንያቱ ክርስቶስ ኣምላክ ኣብዚ ነገር እዚ ክምህር ከሎ መብዛሕቲ ክንርድኦ ዝግበአኒ ሓንሳብ ኣልዕል ኣቢሉ ሓንሳብ ክኣትሕታ ኣቢሉ ይምህር እዩ ሓንሳብ ኣልዕል ኣቢሉ ክምህር እንከሎ ጋን ይኮኖም እዩ ንገዛ ርእሱ ምሰቦዮም መዓራርሎ ይብሉ እዮም ትሕት ኢሉ ክኸይድ እንከሎ ከዓ ተራሰብ ኮይኑ ከዓ ይመስሎም እዩ ማለት እዩ ንገዛ እርሱ ንሰይጣን እውን ኣብ መቅዲ ወንጌል ተናግ ሰይጣን እዚ ነገራት እዚ ብዙሕ ነገር ዘደናግሮ ከም ዝነበረ ይግለፅ እዩ ምክንያቱ ኣብዝሓለፈ እውን ተገሊፅ እዩ ጠሚዩ ምስ ረኣዮ ሞዚ ተራሰብ እዩ ብምባል ክፍትኖ ኢሉ ከም ዝቐረበ ክፍትኖ እንከሎ እውን እስከ ወዲ ኣምላኽ እንድሕር ኮንካ ኢልዎ ኣቐዲሞ ኣብ ሩባ ዮርዳኖስ ዝንትኡ ትወልድ እየ ዝብል ሰሚዑ ስለዝነበረ እዩ ማለት እዩ ስዶ ይኸውን ኢሉ ንምርጋፅ እስከ ኢሉ ሓቲት ማለት እዩ ስለዚ እንታይ ኩሉ ግዜ ሰይጣን ንገዛ እርሱ ክሳ ይኮኖ ነይሩ እዩ ማለት እዩ ጠመየ ደኸመ ክርኢ እንከሎ ሩቅ በእሲ ኮይኑ ይስምዐሎ ትስፋሃት ተኣምራት ገብር ከሉ ከዓ ሞለከቲ ንኣዳመን ዮሃን መፅእ ከድሕኖም ዝበሃል ዝኸውን ይኽእል ኢሉ ከዓ ይዳናገር ነይሩ እዩ ብከምዚ ነገራት ኣብ መንጎ ክልተ ሓሳባት ነይሩ ኣይዳውያን ካ ልክዕ ከምኡ ስለዚ ብዘይበኣይ ናብ ኣቦ ዝመፅ ወል ሓደ የለን እንተበለ ኣነ ናይ ባህር ኣምላኽ ምዃነይ ናይ ባህር ወዱን እግዚኣብሔር ኣብ ምዃነይ ከይኣመንኩም ንኣቦ ተቐቢልና ኢና እንተበልኩም ሓደ እግዚኣብሔር ኣምላኽ ኣለና እንተበልኩም ትርጉም ዝበሃል ነገር የብሉን ንባል ምክንያቱ ኣብቲ ኣኻ ልክዕ ብዘይ ኣብ ዘይፈቐደሉ ናባይ ክመፅእ ዝኽእል ካ ወል ሓደ የለን ስለዚ ብፍቓድ መዓረ ምዃኖም ብህልውና ሓደ ምዃኖም እዩ ዝገል ሓድነትን ሰለስትነትን ቅዱስ ስላሴ ምእማን ኣገዳሲ ስለዝኾነ እዩ ስለዚ ክብሪ ንዕኡ ይኹን ክርስቶስ ኣምላኽና ኣምላኽ እምበር ኣመላዲ ኮን ኣመላደ ዝኾነሉ ግዜ እውን የለን ኣይክኸውን ኢኸዓ እስኪ ካብ ናይ ኦሪት መፅሓፍትና ግንፅል ተቢልና እውን ትንቢተ ኢሳያስ 53:12 እውን ኢየሱስ ክርስቶስ ኣመላዲ ንምባል ክጠቕስዎ ይስምዖም እሞ እንታይ ዝብል ትቃል ትርጉሞ ከ እንታይ እታ ናይ ትንቢት ኢሳያስ ብዙሕ ዘዛርብብለን ማዕረፍ 53:12 ለመነ ዝብ ዘሎ ኣብ ግእዙ ይኣርግ ኢልዎ ኣሎ ይኣርግ ማለቱ ድማ ናብ መስቀል ኢልዎ ኣሎ ትርጉሙ እንታይ ገብር ሓጢኣት ንክደምሰስ ጎይታ ተሰቕለሉ ምክንያት እዩ ጎይታ ገሊፅ ምክንያቱ ምዕራፍ 53 ኩላ እንተ ንበብናያ ነሳ ደወየነ ወፆረ ህማመነ ንሕማምና ፆረ እናበለ እዩ ዝጠቕሶ መመሊሱ ንኩሉ መግረፍትና ድማ ኣብ ዝባኑ ፀዓኖ ይብል ማለት እዩ ኣብ መወዳእታ ድማ ናብ መስቀል ደየበት ይብል ኣብቲ ግእዙ ይኣርግ ይብሎ ናበይ ኣብ ዝብሉ ትርጉሙ ናብ መስቀል እንታይ ክብል ሓጢኣትና ክሓድገልና ምክንያቱ ፍፁም ሕድገት ሓጢኣት ዝረከብናሉ መዓስ እዩ ኣብ መስቀል እዩ ተሰቂሉ ንሰይጣን ኣሲርዎ ንሲኦል ድማ ተዘሚታ ስለዚ ናብ መስቀል ደየበ እንታይ ገብር
بموتو نموتنا نخدمسس لذلك تاي عرق تبعي لازالة بزي كترقوم تخيل مالاتي بزي او انتا ترقومات احفاز الله كالون توسخي لب املاك قدس داويت هم مزمور مبرشم من زقطر حموش تسناغر قالالو هيك احي تسكون ملائكتي كزبالو قال بموسى دون يسوع كريستوس كباب كان منفس قدوس نيسودي بسلطان غوريلدي تاي مالتي ازا ناي زماري داويت اندحر كيدنا هيك احي تسكون ملائكتي كزبلو انت هيون تيلنا كريستوس عم نخان غزا ارسا وانجيل يوحنس ابوي كبا يعبيل اذن من تايو ندحيلنا هتا هيزتكو ملائكتي كمات كان ملائكتي تحيتو ملائكت خال علي اخينن بخبر مالت ايكونن هاوريا قدس باولوس انا ابراهيم انا بصحفه ملائكتهم بزياده بسفيع بت معرف حاجه جليص اول ملائكتي كم استجدلون كم زغلغلون ابراهيم يوحنس ملف حموش انترينون ان كريستوس عم لهنا يوحنس كجلصن كله ملائكه قدس قدسنا بقولوا كم زغلغلون كم سجدلون ابتي معرف حموش تفقد شعتك 14 زلو نتزموته جنشل حيلن سبحاتن يغبؤ يناول ملائكه كم سجدلي يجلصنا سلمنت هيكم يلو ذا عند حيلنا غنا سغا بملباسيو نابنت ملائكه سغا يقولوا من كريستوس عم لهنا سغا لبسي ملائكه محمد مدما يومات يقولوا من كريستوس عم لهنا غن سغانا سزلبسه بتوحدو مسانا مسغانا سستوحد انت غير طمه حمه موته طمه تبهيلو حفشوا زهق عايزكم ملائكه كذلوزلو ملائكه سغا يلبسون ام ملائكه موت حمام يلن كسامنا هنا غنا سغانا لبيسو نموت حمام مس بحري غير اوهيدو ماتنا فصم مسغا سستوحد اذا اغلوت زي فصم سزنبره بخمز ملكي هق عايزكم ام ملائكه كيل سزاربنبر كان ملائكه سلستحت بخبر سز غودله مالت ايكونن وكدا ملائخت زغزولن استغدولن زملخون يمون ما ملائختي نعيهم زملخ مات زملخ املخ ابقن بيلاطس انتريني تفريدي كرستا املخنا سز فرادي بلز كبت فرادي اذ مالت غنا بيلاطس يبلط يخنبل عين خنينا اذن توجاو نزغول نرخل اغلغلوت من صاري هق احيصسكو ملائختي زبلو زلمات ابراهيم ملائخ تفرج عتلك خمت زبلنا نتك ملائخت قرب زن اسون كبرن غويتنتن سلاز تسلمه بزعاب حمامون موتن ايس كرستوس كمزيلنا نرينا ولا زعاب حجي كمز موتن كمز حمامن يغلصلنا لك ناي ملائكتكوا هق احيتكم ملائكتكوا انت تبهاله جنكا موتن حمامن موتن حمامون مخانو انت غير ولبت عند انت زياده ابراهيم مراف كل تفقد جعت بسفيو تغليصلو نت حمامون موتن نمغلاطي هق احيتكم ملائكتك استبهالن بر بخبرك اقوم سزغدله بصقها اقوم سزغدله ويك خالق ساي سزغون اسمع نجر ايكونن قدام ملائكتي كم زغلغلون كم ززون كم سجدلون ابو زحف صحفات تصحيفلو او انجيل ماتيوس مراف 27 تنزلو املاچي املاچي ازبل املاحنا مدحنا يسوع تناغور قالالمو ناملح املاح الودي نمنتايو كوميلو املاحنا مدحنا يسوع كريستوس كريستوس املاحنا بعلت عربي املاچي املاچي بل تبايلو بتزاور منجدي كله خملس كنجر صني عنديو بزياده غنا كم حتو ارس سلد مصه كريستوس املاحنا نابز مصه قدم تنبيته نبيات المفصامي مالتي اذ قال اذا دما ام مزمور داويت مبل اسران حدن قصر حدا تمزغبلنا زلي مالتي لذلك كريستوس املاحنا نذ قال زي نبيات زفصموا نبيات كورديو كولديو كسقليو كساقيو يلوم سنبيو نمفصام سلاز مصا كريستوس املاحنا كمتي تنبيته نبيات تنبيته نبيات كريستوس املاحنا موداتاكو انت دا تملكيتنا ويبي تفصم كله يل مالتي كله تفصم بلا نبيات بزعباي استنبيو تولي مالت كصن كوردي كولدي استبهل نغرات كله اباي ابل علي استنبيه انك استنبيو كله تفصم يل مالتي سلازي حانتي كابز النبيات استنبيون بزحات تنبيتات كا املاچي املاچي تول مالتي املاخي املاخي لمنتي حدك نزل مالتي سلازي تنبيت النبيات نا قدوس داوي استنبيو تنبيت ان مفصام كريستوس املاخنا املاخي املاخي بل الملاتي بخلاي دما نعنا ن ارايا مالتي ن ارايا نت مالتي نحناون كل غزي اغزابير املاخنا بستفلالي نغر صغم مكرا انت وردنا املاخنا املاخنا انك املاخي املاخي ايترحقني ردعني ادحنني قلنا
اغزابير املاخ اصنعي سلا زخنه اغزابير املاخ حلاوينا سلا زخنه اغزابير املاخ ردائنا سلا زخنه بكل بكل صبانا بكل شجراتنا مالتي سلازي كلهم قدسان اب اوريت زنبر يخونو اب حديث زنبر يخونو كل غزي نزي يوم زلمن مالتي اغزابير املاخنا ردانا ادهننا انابلو زصليو نزي ابنت غيرمي مالتي سلازي كرستوس املاخنا اب حدا كابتو زمصو دمان انا نتمرتي سلا زخنه مالتي ሳልሳይ እንሪኦ ድማ እዚ ጋዓር ናይ አዳም ወይ ከዓ ጋዓር ናይ ኦሪት ሰባት ዘነበር እዩ ማለት እዩ ኣብ ሲኦል ኣብ ማዓሙቕ ተኣሲሮም ኣብ እግሪ ዲያብሎስ ተረጊፆም ኣብ ኢድ ዲያብሎስ ተጨቢጦም ኣምላኽና ኣምላኽና ንምንታይ ተሓድገና ርድኣና ኣድሕነና ኢሎም ዝጉዕርዎ ስለ ዝነበሩ ክርስቶስ ኣምላኽና ከዓ ዳግማይ ኣዳም ስለ ዝኾነ ነዚ ቃል እዚ ተናጊሩ ን ከዓ ነዚ ቃል እዚ ኢሉ ወይ ከዓ ብቓሉ ነጊሩ ማለት እዩ ሳልሳይ ንሪኦ ድማ ለኣቅርቦተ ሰይጣን ይብሎ ማለት እዩ ሰይጣን ንምቕራብ ማለት እዩ ክርስቶስ ኣምላኽና ኩሉ ኣብ መስቀል ብዙሕ መንገድታት ቀይርልና እዩ ኣቐዲማ ነፍሲ ካብ ስጋ ክትፍለን ከላ ዲያብሎስ መፅኡ ክፉእ መልክዑ ክፉእ ሽትኡ የርእያ የሸትታ ሞ ብስምባደ ብራዕዲ ብፍርሓት ብምንቅጥቃጥ ኮይና ተፈልያ ናብ ሲኦል ትወርድ ነበረት ይብል ማለት እዩ ክርስቶስ ኣምላኽና ግን ኣብዚ ግዜ ስቅለት እንታይ ኢሉ ኦ ኣባ ኣማሃፀን ነፍሰየ ውሰእ ድየከ ኢሉ ማለት እዩ ኦ ኣቦይ ነፍሰይ ኣብ ኢድካ ማዕቑባ ኣለኹ ኢሉ ማለት እዩ ኣብ ወንጀለ ዮሃንስ ምዕራፍ 10 ከምቲ ተደጋጋሚ ባልና ፀንሐ ንነፍሰይ ካባይ ዝወስዳ የለ እንታይ ዳ ባዕለየ ዘውፅአ መሊሰ ከዓ ባዕለየ ዝመልሳ ኢሉ ማለት እዩ ስለዚ ክርስቶስ ኣምላኽና ብዚ ግን ኦ ኣቦይ ንነብሰይ ኣብ ኢድካ ማሓፅእን ኣለኹ ወይ ከዓ ማዕቆብ ኣለኹ ካብ ሕጂ ንንኦ ድማ ንክርስትያን ማለት እዩ ድሕሪ ስቅለት ነብስና ኣብ ኢድ እግዚኣብሄር እያ ትምዕቆብ ክቡር ሞቱ ለፃድቅ በቅድሚ እግዚኣብሄር ክብል እንከሎ ሰብ ማእዛ ገነት እናሸተተ መልክዕ ክርስቶስ መልክዕ ምስጋና መላእክት እናሰምዐ ሽታ ገነት ማእዛ ገነት እናሸተተ መልክዕ እግዚኣብሄር እናረኣየ እዩ ዝፍለ ማለት ስለዚ ክቡር ሞቱ ለፃድቅ እታ ፃድቅ ነፍሲ ካብ ስጋኣ ትፍለን ከላ ብምስጋና መላእክቲ እያ እትፍለ እዩ ማለት እዩ ኣቐዲሙ ግን ፍሉይ እዩ ነር ማለት እዩ መልክዕ ዲያብሎስ ሽታ ዲያብሎስ ብድሕሪኡ ድማ ናብ ማዕሙቕ ሲኦል ትደርበለና ኣብዚ ግዜ እዚ ግን ክርስቶስ ኣምላኽና መንገዲ ቀይረልና ካብ ሕጂ ንንዮም ናብ እግዚኣብሄር ኢኹም ዕቑባኹም ካብ ሕጂ ንንዮም ርስትኹም ገነት መንግስተ ሰማያት እያ ንምባል ክርስቶስ ኣምላኽና ኣባ ኣማሃፀን ነፍሲ ወሰእድ የ ከኢሉ ማለት እዩ እዚ ኣምላሽ ኣምላሽ ዝበላ ድማ ኣቐዲሙ ከምቲ ዝበልናዮ ንኦሪታውያን ሰይጣን ቅድም ካብ ፅን ሰኣት ሒዙ ይቃረኖም ዳሓሪ ኣብ ግዜ ሞት ከዓ መልክዑ ኣርእዩ መልክዕ ዲያብሎስ ከዓ ንነፍሲ ካብ ስጋ ይፈል እዩ ማለት እዩ ክፉእ ይረአዩ መልክዑ ማለት እዩ ትፍለ ነይረ ስለዚ ክርስቶስ ኣምላኽና እዚ ንሰይጣን ንምቕራብ ኣምላኸይ ኣምላኸ ይበሎሞ ኣይ እዚ ደኣ ኣቐዲመ ዝፈርሖ ዝነበርኩሲ ከምቶም ተራ ዝሓለፉ ነቢያት እዩ ብምባል ንነፍሲ ክርስቶስ ኣምላኽና ክፈሊ ቀረበሞ ይብል ማለት እዩ ክርስቶስ ኣምላኽና ከዓ ብኣውተረ ንፋስ ኣሲሩ ናብ ሲኦል ደርበዮ ይብል ስለዚ ክርስቶስ ኣምላኽና ነዚ ቃላት እዚ ንምፍፃም ኣምላኸይ ኣምላኸይ በለ ይብል ማለት እዩ ተገሊፁ እዩ ንኣቅርቦተ ሰይጣን ተባሂሉ ተገሊፁ እዩ ግን ብኸመይ እዩ እንድሕድና ክርስቶስ ኣምላኽና ኣቐዲሙ ይነግሮም ነይሩ እዩ መን ኣሎ ንበዓል ቤት ከያ ሰለስ ቤት ዝዘምት ወይ ከዓ ዝብርብር ይብል ነይሩ እዩ እዚ ነገዛርሱት ምሳሌ እቲ ኣብ ሰይጣን ኣብ መስቀል ዝእሰለሉ ግዜ ምሳሌ እዩ ማለት እዩ ምክንያቱ ለኣቅርቦተ ሰይጣን ክበሃል እንከሎ ብምሳሌ እንትንርኢ ክርስቶስ ኣምላኽና ብክልተ ምሳሌ ተገሊፅሉ ኣብ ብዙሕ ነገራት እኳ ተገለፀ ግን ንገዛርሱ ብሕብስ ትገሊፅዎ ኣሎ ሃዋርያ ቅዱስ ጳውሎስ ከዓ ንገዛርሱ ንክርስቶስ ከዓ ብምንታይ ገሊፅዎሎ ብእምነ ማእዘንቲ ኢሉ ከዓ ብከውሒ ብእምኒ ገሊፅዎ ኣሎ ማለት እዩ ንኣብነት ኣብ ውሽጢ እምኒ ዘሎ ህብስቲ ሰብ ነታ ዝበልዓ ዘሎ እምኒ እዩ ዝርኢ እንጀራ እዩ ዝርኢ እምበ ነታ ውሽጢ ዘለዓ ክሳይ ኣይርእን እዩ ማለት እዩ ነታ ውሽጢ ዘለዓ እምኒ ኣይርአያን እዩ ልክዕ ግን ብሄጎ ምስ በልዓ እንታይ ይኸውን እምኒ እንታይ ገውነት ናኑ ይሰባብሮ ልክዕ ከዓ ክርስቶስ ኣምላኽና ፍፁም ስጋና ኣለቢሱ ሰይጣን ኣምላቸ ኣምላቸ ኢሉ ክግዕር ኣብ ሰምዐሉ ግዜ እዚ ተራ ከም ነቢያት ከምቶም ዝሓለፉ ኢሉ ኣብ ዝቐርበሉ ግዜ ግን ብመለኮት እንታይ ገይርዎ ማለት እዩ ኣሲሩ ኣስናኑ ማለት ሓይሉ ሰባቢሩ እንታይ ገይርዎ ማለት እዩ ነቶም ኣብ ስኤል ዝነብሩ ነፍሳት ኣድሓኖም ይብል ወይ ብገፋፍ ዓሳ ገይሩ ይምስሉ እዩ ዓሳ ዝገፍፍ ሰብ ኣብታ ዝገፈላ ጋንሾ እንታይ ይገብረላ እዩ ስጋ ይገብረላ እዩ እቲ ዓሳ ነታ ስጋ ርእዩ ዝመፅ እምበር ነታ ውሽጣ ዘላ ሓፂን ኣይርያን እዩ ማለት እዩ ሕጂ ነዚኣ ርእብ ዝመፀሉ ግዜ ግን በቲ ዘሎ ጋንሾ ተኣሲሩ እንታይ ይተሓዝ እንተልና እቲ ዓሳ ይተሓዝ ማለት ልክዕ ክርስቶስ ኣምላኽና ውካ ምስ ስጉእ ፍፁም ዝተዋሃደ እንትኾነ ሰይጣን ግን እቲ ስጋዊ ነገር ጥራይ ብምርኣይ
نموت سعر ما نموت بمقابر بمقابر امسيل نموت النفس نغز سد نبري مات نسغانا مقابر نفسنا خافسيول غزي واي نبر سد نبره بزي بهك سد نبره بمقابر غير نفسي نخور ديلو ابز قرب ولا غزي كريستوس املاخنا كم سبنوت اقريو بحيله ملكوت اسيرو انت غيرو مالتي سعر وسد مسكل كريستوس املاخنا تسعر ز املاشي املاشي تبلك كم تصفحي تغلطت شيطان تسعرلا ማህተም ያ ማለት አመወዳታ ለበዋን ሁሉ አውሽተነ በገንዘሎ ኦርቶዶክሳዊ ተዋህዶ ቤተክርስቲያን አማኒ ሰዓብ ዝኾነ ህዝበ ክርስቲያን እንታይ መልእክት ተማላልፍሉ እድልክበኩ ሐፈሻዊ ከም ለበዋዊ ከአ ከም ምህጽንታ ዝቀርብ ናይ ቤተክርስቲያንና ሊቅ መምህር ቅዱስ ዮሐንስ አፈወርቅ አብዱርሳኑ ድርሳን ክልተ ማለት ወይ ደለውን አሃው ናጥሪ በኩል ጊዜ ልብ ጥቦ አይሉ ማለት አተም ህዋተይ ሁሉ ጊዜ ጥቦ ልብ ርጋ ዘለው ልብ ህዳ ዘለው ልብ ክፈልጥ የምባል እሙኻ ምስትህትና ዘሐዘ ልብ መሐዝ ይግባአና ኢሉ ማለት ወፈድፋ ደሰ ሶበ ንትናገር በእንተ እግዚአብሔር ልዑል ኢሉ ማለት ብዚያዳ ብዚያዳ ኸአይል ማለት ንኹሉ ዓለም ማለት ኣብዚ ዓለም እዚ ስጋዊ ይኹን መንፈሳዊ ነገር ብሓቂ ምስትውዓል ጥቡእ ልቢ ቅንዑ ልቦና ክህልወና እኳ ይግባእ እንተኾነ ብዝያዳ ብዝያዳ ኸዓ ነገራት እግዚኣብሄር ናይ ልዑል እግዚኣብሄር ነገራት ከነልዕልን ከለና ዝያዳ ጥብኣት ዝያዳ ምስትውዓል ዝያዳ ፍርሓት ክህልወና ይግባእ ኢሉ ሓደራ ኢልና ኣሎ ማለት እዩ። ስለዚ ናይ እግዚኣብሄር ነገር ንዓና ንድሕነትና ንዓና ንረድኤትና ዝተዋህበ ቃል ንሕና ብዘይ ምስትውዓልና ወይ ጫፍ ሒዝና ብምዝራብና ፅባሕ ንግሆ ተጎዳእቲ ከይንኸውን ብሓቂ ንዝመሃረና ንዝንገረና ነገራት ብምስትውዓል ህድእ ብምባል ፍርሓት እግዚኣብሔር ኣምላኽ ብምውሳኽ እትረፍ ንሕና ሎሚ ኣብዚ ግዜ እዚ ካብ ኩሉ መንፈሳዊ ጉዕዞ ጎዲልናሉ ርሕቕናሉ ዘለናሲ ቅዱሳን ሃዋርያት እኳ ንባዕላቶም ዝረቆቆም ምስጢር ንክርስቶስ ኣምላኽና መምህር ዝያዳ እንታይ እያ ኢሎም ማለት እዩ። ዕራፍ 13 ወንጀለ ማቴዎስ ተዳ ተመልኪትና ብዛዕባ ምስላ ዘርእን ዘረአይን ክምህሮምን ከሎሲ እዚ ምሳሌ እዚ ኣይተረዳእናን እሞ ኣብርሃልና እዮም ኢሎሞ ማለት እዩ። ዘርኢ ዝተባሃለ እንታይ እዩ? ዘረአይ ዝተባሃለ እንታይ እዩ? ግራ ዝተባሃለ እንታይ እዩ? መንገዲ ዝተባሃለ እንታይ እዩ? ከውሒ ዝተባሃለ እንታይ እዩ? እሾኽ ዝተባሃለ እንታይ እዩ? ፅቡቕ መሬት ስቡሕ መሬት ዝተባሃለ እንታይ እዩ ብምባል ናብ ክርስቶስ ኣምላኽና ቀሪቦም ሓቲቶምዎ ማለት እዩ። ስለዚ እንታይ ማለት እዩ? ናብኡ ቀሪቦም ብምሕታቶም ምስጢር ረኺቦም ማለት እዩ። ትሕትና ገይሮም ብምቕራቦም ብትምህርቲ ልዕል ኢሎም ማለት እዩ። ልቦንኦም ብትምህርቲ ወይ ከዓ ብፍልጠት ናይ እግዚኣብሄር ብረቂቕ ምስጢር ጸኒዖም እዮም ማለት እዩ። ካብኡ ቀፂልና ተርእና እውን ምዕራፍ 24 ወንጀለ ማቴዎስ ተደኣ ርእና ወእን ዘይነብር እግዚእነ ውስተ ደብረ ዘይት ቀርቡ ሃብየሁ ኣርዳኢሁ ይብል ማለት እዩ። ክርስቶስ ኣምላኽና ኣብ ደብረ ዘይት ከሎ ቅዱሳን ሃዋርያት ናብኡ ቀሪቦም ሓተትዎ ይብል ማለት እዩ። ስለዚ ንሕና እውን ሎሚ ብዙሕ ዘይንፈልጦ ትምህርቲ ብዙሕ ሰሚዕናያ ዘይንፈልጥ ቃላት ኩሉ ነገራት ብፍላይ ከዓ ኣብ ደገ ዘለና ምእመናን እዚ ቃል እዚ ወይ ከዓ ነዚ ትምህርቲ እዚ እንከታተል በቲ ዘሎ ህሉ ኩነታት ኣብ ዓለም ነውፂ ዘሎ ነገራት ከይተታለልና ብሓቂ እስራኤላውያን ኣብነት ዝኾነና ሰለስተ ደቂቅ ናብ ባቢሎን ተማሪኾም ከይዶም እዮም ማለት እዩ። ኣብኡ ከይዶም ግና ኣብ ቤተ መንግስቲ እዮም ዝሰርሑ ነይሮም ማለት እዩ። ኣብ ቤተ መንግስቲ ክሰርሑ ከለዉ ግና ናብ ኮደነጾር መምለኽ ጣዖት እዩ ነይሩ። ከምቲ ናቱ ጣዖት፣ ከምቲ ናቱ ስግደት፣ ከምቲ ናቱ ኣምልኾ ኣይነበሮም። እንታይ ዳ ንእግዚኣብሔር ኣምላኽ የምልኹ ነይሮም፣ ንእግዚኣብሔር ኣምላኽ ይእዘዙ ነይሮም። ኣብቲ ዘለዎ ኮይኖም እስራኤላውያን ኣብ ኦሪት ዝፀምዎ ዝነበሩ ጾም፣ ዝሰግድዎ ዝነበሩ ስግደት፣ ዝፅልይዎ ዝነበሩ ጸሎት የካይዱ ነይሮም እዩ ማለት እዩ። ኣብ መወዳእታ ግን ናብ ኮደነጾር ሓደ ዓብዪ ምስሊ ጣዖት ኣቑሙ ማለት እዩ። ሓይሉ ዘረጋግጸሉ ግዛኣቱ ዘስፋሕፍሓሉ ሓደ ዓብዪ ጣዖት መሰቆመ ናብዚ ዘይሰገደ ድማ ናብ ሓዊ ናብ እቶን ክድርበ እዩ ተባሂሉ ማለት እዩ። እሳቶም ግና ቅድም ኣብ ስደት እዮም ዘለዉ ማለት እዩ። ድሓር ከዓ መንእሰያት እዮም። እንታይ ገደሸና ኣብ ቤተ መንግስቲ ኮይና እንዳበላዕና እንዳሰተና ናይ እምነትና ናይ ሃይማኖትና ከዓ ኣብ ልብና ገርና ነዚ እንተሰግድና ዳሕራይ ኣብ ዓድና ከድና ሃይማኖትና ደይንምለስ ኣይበሉ። እንታይ ደኣ ነቲ ዘቆሞ ምስሊ
አብየቱ እና ነብሩ ተዛዙ ንሐሉ ንሐሉ ሰባት እና አዘዙ ፍትዋት ናይ ንጉስ ተባይሎ ነዚ ዝቆመ መስልግና አይሰገዱን ማለት በዘይ መስጋዱም ድማ ናፍሐዋትየም እግዚአብሔር አምላክ ግና እምነት ናይ ዘም ሰባት እዚያቶም ወይ ካናይ ዘም ሰለስተ መንሰያት ልዕለ ተሐው ስለ ዝሆነ ንእግዚአብሔር አምላክ ስለ ዘምለኹ ግና እቲ እሳት እቲ ፈተነ ከማይቆርይሩሎም እግዚአብሔር አምላክ ካ ቅዱስ መልአኹ ይቆሎም ማለት ስለዚ ንሕና ውን ብስተፈላለየ ምክንያት ካብ ዓድና ካብ ገዛና ወፂና ኣለና ማለት እዩ። ወፂና ማለት ግን ከምቲ ልምዲ ናይ ተዓዲ ከምቲ ባህሊ ናይ ተዓዲ ከማምልኾ ናይ ተዓዲ ዘለናይ ሃገራት ክንነብር ዘይኮነ ብሓቂ ካብቲ ሃገርና ካብ ቤትና ዝወሰድናዮ እምነት ኣቦታትና ናዴታትናን ዝወሰድናዮ ኣብ ዘለዎ ዓቂብና ብሓቂ ዓቕምና ብዝፈቐዶ ንእግዚኣብሔር ኣምላኽ ከምቲ ኣብ ሃገርና ዝፍፀም ስርዓት ከምቲ ኣብ ሃገርና ዝፍፀም ኣምልኾት ከምቲ ኣብ ሃገርና ንፍፅሞ ዝነበርና ሕግን ስርዓትን ሒዝና ብዓብኡ ድማ ሃይማኖትና ኣፅኒዕና ክንነብር ይግባአና እዩ። ምክንያቱ ሎሚ ዓለምና ዘላቶ ኩነታት ከምቲ ኣቐዲሞ ኣብ ማሕበረ መላእክቲ ኣትዩ ዝነበረ ናዕብን ዕግርግርን ዝመልኦ ሂወት እያ ዘላሎም እውን ማለት እዩ። ስለዚ ነዚ ዕግርግርን ነውፅን እዚ ቅዱስ ገብርኤል ንቁም በብህላወይነ ኢሉ ኣህዲኡ ወይ ማለት እዩ። ስለዚ ቤተ ክርስቲያንና እውን ናይ ቅዱስ ገብርኤል ቃል ሎሚ የድልያሎ ነስ ኮፍ ምእመን ብዝተፈላለየ ጋሻ ትምህርቲ ብዝተፈላለየ ዘረባ ብዝተፈላለየ ነገራት ክናወፅ ዘይኮነ ኦ ኣምላኽ ኣቦታተይ ኢልና እግዚኣብሔር ኣምላኽ ሕጉን ትእዛዛቱን ሓሊና ሃይማኖትና ፅኒዕና ማዕተብና ኣሴርና ክንነብር በዚ ኣጋጣሚ እዚ ሓደራ ይብል። ስለ ዝሰማዕኹምና ዝተኸታተልኩምናን ከዓ እግዚኣብሔር ኣምላኽ ኣብ ዘለኹምዎ ሰላም ምሕረት ፍቕርን ሰላምን ጥዕናን ይውርድ። ናይ መወዳእታ ለበዋ ርእይቶ ሓሳብ ክንህብ ዕድል ስለ ተዋህበና ከመስግን ደሊ። በዚ ኣጋጣሚ ድማ ንዞም መምህራን ፀጋን በረኸትን እግዚኣብሔር ከብዝሓሎም ንሓወና መምህር ድማ እግዚኣብሔር ኣምላኽ ዓቕሊ ሂቡካ ከምዚ ጌርካ ክትሓተትን ከምዚ ጌርካ ብሃይማኖት ተገዲስካ ደው ክትብልን ብዘኽኣለካ እግዚኣብሔር ኣምላኽ ብየማንካ ብፀጋምካ ብቕድሜኻ ብድሕሪኻ ኮይኑ የገልግልካ። ኣብዚ ስየ ዘለዉ ኩላቶም ኣባላት ድማ ደው ኢሎም ደኺምና ሰልኪና ከይበሉ ኣብራኾም ከም ዓንዲ ሓፂን ደው ኢሎም ነዚ ቅዱስ ቃል ክመልኡ ዝውዓሉ እግዚኣብሔር ኣምላኽ ብምድራውን ብሰማያውን በረኸት ፀጋ ኣብ ፀጋ የብዝሓሎም። ኣብዚ ኩሉ ተባሂሉ እዩ እንታይ ይደሊ? ክቡራን ሰማዕቲ ኣብ ርሑቕ ኣብ ቀረባ ዘለኹም እግዚኣብሔር ኣምላኽ የፍቅረኩም እዩ። እግዚኣብሔር ኣምላኽ የፍቅረና እዩ። እግዚኣብሔር ኣምላኽ ክንጋገ ይደሊናን እዩ። 212 ዓመታት በፂሕና ሓቂ ሎም ተገሊፂ ክበሃል ኣዝዩ ዘሕዝነካ እዚ ሓለፈ ወለዶኸ ኩሉ ናበይ ከይዱ ንሲኦል ጠፊኡ ማለት ዲ ኣይፋሉን? እንታይ ደኣ ነታ ሃዋርያዊት ሰንሰለት ዘይበተኸት ቅዱስ ቤተክርስትያን ኦርቶዶክስ ተዋህዶ ኣፅኒዕኸ መሓዝ ኣሎና። ተሰኣሎ ለኣቡከ ወይ ነግረከ ወለሊቃውንትከ ይዝየንውከ ይብል ነቦኻ ሕተቶሞ ክነግረካ እዩ ሊቃውንትካ ሕተቶሞ ክንምልሱልካዮም እዩ። ኣብ ርሑቕ ኣብ ቀረባ ስለ ዘለኹም ዓለም ነቲ ዘለዋ ፅቡቕ ነገር ክንጥቀመሉ ይግባእ። ንየናይ ነዚ ቴክኖሎጂ ሎሚ ግሎባላይዜሽን ተባሂሉ ዓለም ናብ ቁሸት ትኸደሉ ዘላ ዘመን እዩ። ኣብ ርሑቕ ሃለዉ ኣብ ቀረባ፣ ኣብ ሰፊሕ ሃለዉ ኣብ ፀቢብ፣ ኣብ ድላይ ኩንኮንኩም ዝሓተትኩምና ክንምልስ ዘቅድስ ተተርስያን እዚኣ ኩሉ ሻዕ ኩሉ ግዜ ኣፋን ማዕፆኣን ከፊት እያ ትፅበአኩም። ስለዚ መልሲ ድማ ንነፍሲ ወከፍ ሕቶኹም ኣለዋ። ንነፍሲ ወከፍ ሓንሓንቲ ነገር እኳ ብዘይ ምክንያት ብዘይ ናይ ቅዱስ መፅሓፍ ምስክርነት ቅዱስ ቤተክርስትያን ኣይትፍፅምን እያ። ስለዚ ነዚ ነገር ዝተረዲኹም ክቡራን ህዝቢ እግዚኣብሔር፣ እግዚኣብሔር ይፈትወኩም እዩ፣ እግዚኣብሔር ኣፍቅረኩም እዩ እሞ ከይትጋገዩ ምእንቲ ዝኾነ ሕቶ እንተለኩም ምሕታት ኣገዳሲ እዩ። ምክንያቱ ረአይዎ ሞያ ሞያ እዩ። ምክንያቱ ፕሮፌሽን ፕሮፌሽን እዩ። ኣነ ሕጂ ኣብ መፅሓፍትን ባቢለ ዶክተር እየ ኢለ ዝኾነ ሰብ ከኒና መርፍእ መድሃኒት ክእዝዘሉ ክእል ኣይሞያይኒ። እንተኣዘዝ ኩሉ ከዓ ይጋገ ሰብ ቀትል ይሕምም ማለት እዩ። መፅሓፍ ቅዱስ ወይ ድማ ትምህርቲ ሃይማኖት ድማ ሞያ እዩ፣ ዓብ ሞያ። ካብኡ እኳ ብርትዕ ካብቲ ናይ ዶክተር። ስለዚ ንነዊሕ ዓመታት ምስኡ ዝነብሩሉ ዝተምሃርሉ እሞ ከዓ ዘመናት ካብ ቀዳማይ ክፍለ ዘመን ክሳብ ሕጂ ንዝነበረ ክሕደታት እትምልስ ቅዱስ ቤተክርስትያን ስለ ዘላትኩም ሞያ ናይ ቅዱስ ቤተክርስትያን ፈሊጥኩም ከምትን ሓኪም ተማኽርዎ ከምኡ ድማ ንቅዱስ ቤተክርስትያን ከተማኽሩን ከተሓቱን ይግባእ።
سلازي أبزر لهم أبرحو أبقربا سلام جزابير مساخاتكم يخون حتاتنا كنملسلكم دلوات إنا كلتا نقرينا خان حاتت قداماي نسب كي نقاقي إيو نسب كي نقاقي إتم تقاقي يزر لهم دلما إدبيلكم نفسهم عاتبكم حتات مليسكم نجابير تعرقوا لمن قد من داي أقداسي كأيل كأيل أبقداماي فترات نأبيل كتيلوه قاتلون كل دماني بسجاي قتيلوا بسجام سقاتل دماني انتين رئي أبيل قائل أبيل أبيل حوها مستمهلة أنا رحلوا أبيل إيل دحريو زابير أمنا فرد جميرو أمدري كبح بحن فرحن كوني لو زابير كاب كم زيورنا كاب زغفي يلبون فرحن كبح بحن كوني لو بدحري إدما زرق قائل كم مدري أنا تايلو مسناي سدوم غمران مسناي يا ريت مسناي سبع تكات مسناي أبونانو كان مدري زرقي قائل فتصم أنا تا تلمس سايبل سلز إذن تايس سلز قبري بسقع سب سلز قتلي كبران هزوج جابير بنفس تقتل كاخه مجم كابسقع نفس تعبي ونيات سقع مواتي بس بس سلز خونة نفس جن لباويت نباويت هياويت سلز خونة نفس تعبي نسب بنفس تقاتلنا يوها انت يفرق مسناي كامنا قائل زغدده مالتي اغزابير قربلنا زمن تاي كامنا قائل زغدده قائل ازي موت ازي بسغا سلاز فصمو يو بنفس فصموخه نفس لتعبي ناي موت موت فردي يفردنا سلاز اتوم مسيلكم اتوم كونيل كونيلكم تغاغي يزلهم اغزابيرنا بلبهم ملسكم اغزابير قربلكم ሐዋርያዊት ካብ ሐዋርያ ዝተጠበለቶ ካብ ጎይ ሐዋርያ ድማ ካብ ጎይ ዝተጠበለው እምነት እንታይ ያትብል ኢልና ብህዱ መንፈስ ቆኑዕ መንፈስ እንታሕቲትና ክምለሰልኩም ድሉዊ ሓንቲ ሕቶውን ተኾኑካ ብዘይ ፈቓድ እግዚኣብሔርን ብዘይ ናይ መጽሓፍ ቅዱስ ትእዛዝን ፍጹም ኣይንፈጸመን ኢና ኩራን ህዝበ እግዚኣብሔር እዚ ከምዚ ከውን ከሎ እቲ ካልኣይ ድማ ንሕና ንኸይንጋገ ንሰባት ከይንጋገ ክንብል ፀኒሕና ንሰባት ተጋጊና ናይ ሞት ሞት ፍርዲ ከሊ ግደጊሙን ጎይታ ኮይልና ይመርመርናዮን ኣይሰውዓልና እንዳ ኣንበር እትን ሰብ ዘጋጊልዎ መጥሓን ኣድጊ ዝጥሕነሉ መጥሓን ኣብ ክሳድ ኣሲሮም ናብ ባሕሪ እንተዘጥሕልዎ መሓሸ ከቢድ እዩ እንታይ ማለት እዩ ኣብ ባሕሪ ጥሒሉስ መጥሓን ኣብ ርእሱ ተኣሲሩና ክጥሕል ከይወፅእ ሰንፈለል ከይብል ሞይቱ እኳ ርእሱኡ ከይርከብ ይበቃ እግዚኣብሔር ቅረበለልና ስለዚ ከምዚ ዓይነት መርገም ከምዚ ዓይነት ፍዳ ምእንቲ ከይበፅሓና ክቡራን ሰማዕቲ ንሰባት ኣይነጋጊ እቶም ንጠራጠር እቶም ነፍስና ከይነጋግኸ እንተኮይኑ እግዚኣብሔር ዓሰርተ ትእዛዛት ካብ ዝፀሓፎ ይትቅትል ነፍሰ ይብል ነፍስኻ ይትቕተል እዩ ዝብል ነፍሲ ይትቕተል ክብል እንከሎ ንስጋኻ ኣይትተሓነቕ ኣይትሙት ሲሳይድ ወይ ነፍሰ ቅትለት ኣይትፈፅም ማለት እዩ ፅቡቅ ከምኡ ተዘይምፍፃም ሓደ ካብ ዓሰርተ ትእዛዛት እዩ ነፍሲ ዝቐተለኸ ዓሰርተ ትእዛዛት ኣፍሪሱ እንታይ ይኸውን ኣብ ቅድሚ እግዚኣብሄር ፍንፉን ይኸውን ማለት እዩ እዚ ብስጋ ነፍሲ ምቕታል እዩ ብነፍሲ ድማ ነፍስኻ ምቕታል ኣሎ ሃይማኖትካ ረጊፅካ ንቅዱስ ቤተክርስትያን ክትፀርፍ ምውዓል ልሳንካ ንልሳን ቅዱሳን እግዚኣብሄር ከተዋርድ ካብኡ ሓሊፉ ድማ ልሳንካ ነቲ መድሓኒትካ ዝኾነ ንጉስ ሰላም መድሓኒ ኣለም ኢየሱስ ክርስቶስ ኩሉ ዝኽእል ጎይታ ከተዋርዶ ኣምላኽ እንከሎ ለማኒ እዩ ክትብሎ ውርደት እዩ ስለዚ እዚ ነፍስኻ መቕታል እዩ ነታ ረቃቅ ነፍሲ ስጋኻ ጥዕመካ ክእል ኸውን ስጋኻ ክጥዕመካ ክእል ኸውን ነፍስኻ ግን ነታ ረቃቅ ትቐትላይካ ዘለኻ ብሃይማኖት ትቐትላ ኣለኻ ማለት እዩ ስለዚ ዓሰርተ ትእዛዛት ፈሪሱስ ካብኡ ዝገደደ ድማ ስጋኻ ዘይኮነ ነፍስኻ ትቐትል ስለ ዘለኻ ክቡር ሰማዒ ከይንጋገ ክብር ሰማዒት ከይትጋገይ ብሓፈሻ ድማ ክቡራን ሰማዕቲ ምእንቲ ከይንጋገ ነዚ ቃል እዚ ከነሰውዕሎ ልቦናይ እሞ ደጊመ ደጋጊመ እግዚኣብሄር ኣፍቅረኩም እዩ እግዚኣብሄር ኣፍቅረና እዩ እግዚኣብሄር ፈትወናይ እሞ ዘለኹም ምሕቶ ክንምልሰልኩም ድለዋት ኢና እንተዘይኮይኑ ካብ መንገዲ ጌጋ ካብ መንገዲ ጥፍኣት እግዚኣብሄር ሰውረና ብዓይኑ ምሕረቱ ጠምተና ኣብ መንገዲ ጥፍኣት ደው ከይንብል ምሕረት እግዚኣብሄር ጸሎት ረድኤት ልማኖ ናይ ኣዴና ንጽሕተ ንጹሓን ቅዱሰ ቅዱሳን ድንግል ማርያም ናይ ኩሎም ቅዱሳን እግዚኣብሄር ረድኤት በረኸት ምሳይ ምሳኻትኩም ምስ ኩልና ይኹነልና
رقيمة قاليه وتسمع الله ممهرانا نوح زبالة ساعتا زوسادة مبريه تمرتي كتبونا أبزي فارنيات كوينكم ممتأخوم باسم كدستي بيتي كريستيان أمسقن إذي عبير عم الله كنا أقول بلوت إذي أخو من أرميه مني بالخلنا إذي عبيرها بالله زي خبركم بتخطاتلتنا أبنى قرى كريستوس العلنية يزن برنا زعبان زتن نزي كتكاتر ووت أنحاهم يمثل أبنى قرى كريستوس زتكورة نزي كتكاتر ووت أنحاهم كوم أخاني سعيبو زمت حطوتات زملس فح زبالة مدباتون بغلت علي حيزنا كن متس مخالنا بز أقات أمين نحبركو نلو مدى العلنية يزن برنا مدبقن إزي كتكاتر ووت أنحاهم يمثل سلامي كزي أبير مسكولاتنا يغون بروح مشات